ሄሎ ጽቡቓት ከመይ ድሓን ዶ? ሕጂ ኸዓ ዓተርሲ ኸመይ ጌራ ናብ ሽሮ ትቕየር ከርኤክን እየ። እዚ ኣብ ኣስመራ እዩ ምስ ማዘረይ ኮይነ እየ ሰሪሐዮ። እዋ ሽሮሲ ማዕረ ክንድዚ ሃልኪ ከም ዘለዎ መቸም ተፈሊጥና ኣይንዕቓን ኢና ነዛ ሽሮ መዓት ቀመማት እዩ ዝኣትዎ። ብዓቢኡ ከዓ ተዓተር ሓፂብካ ቐሊኻ ኣንቂፅካ ምፅፃይ ኣሎ መዓት ክስታይ ዘለዎ ቀመማት ከዓ እሞ በዓል ኮሮሪማ ሞቕሞቆ ኣብዓኸ ሁሩድ ኪመን ጠስኖ ዝበሃል ጨና ኣዳም ሰሰግ በርበረ ጅንጅብል ፃዕዳ ሽጉርቲ ከዓ እዚ ከምዚ ትሪኦ ዘለኹም ጀፊዐን ምስ ሽጉርቲ ምስ ሁሩድ የንቅፅኦ ማለት እዩ። ጨው ከዓ ሕውሳሉ ዳሕራይ ሓዋዊሰን ምስቲ ቀመማት ኣብታ ቦርሳ እትወኣ ብላዕሊ ከዓ ጡሉል ጨና ኣዳም ሰሰግን በርበረን ከዓ ሕውሳላ ዳሕራይ ከምዚኣ ጌርካ ተጥሕና ማለት እዩ። ዳጥሓኒት ከዓ ባዕለየ ከይደልክን እዋይ ውሕልነት መዓት እዩ መቸም ናይ ኣዴታትና ክንወርስ ኣለና። ሽሮ ከዓ ጦቕ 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 ኣቢልናዮ ንህለልክን ክጥዕም ኮይኑ ብጣዕሚ በርበረ ከዓ ልክዕ ዳርጋ ናይ ሽሮ ዓይነት እዩ ቀመማት ዝኣትዎ እሱ ከዓ መዓት ቀመማት እዩ ዝኣትዎ በርበረ ከዓ በርበረና ሽሮና ኣጣሓሒና ንህለናልክን ቴንኪዩ